عزوز سلامتنا بتحكم زغوركم تعزبتي كما يتوعلون لومي 11 تحساس قطر استدلوا زينا ومسنادو حسنا لكم قريبنا لنا نمكت لكم خبر زقدم ارمياس قبرلو عليه بقدامنت ارئستاتو ሚኒስትር حرሻ ወራራን በጣ አብ መቆጻር ንስተራይ ወህደት ሞጊሱ በመሐዳር ዞባ ሰሜናዊ ቀይ ባህሪ አቅማ አባላቱ አብ መሐደራ ሐብሬታን ዋይን ክብ ንመባል ስልጠና ወዲቡ አብ ባረንቱ ለዕድ ሚትን ሰብዓን መንስያት በሙያ ሰልጢኖም አብ መንጎ ኃይልታ ጸጥታ ሶማልን አቶ አልሸባብን ምልዋት ተውሲ ተካሂዱ ሩሲያ ንዕላማታ ሶሪያ ከጥቃዓ ከም ዝወጠናን ዝግለጽተ ነፈርቲ እስራኤል ከም ዝመለሰት ሓቢራ አብ ኒው ጀርሲ ብዝተፈጸመት ጥቃዓት ፎክስ ብረት በውሕዱ 6 ሰባት ተቐቲሎም አብ ዝርዝራቱ ካብ ከላይ ሰሞን ናይ ዝሓለፈ ወርሒ ሕዳር ካብ ኢትዮጵያ ተበጊሱ አብ ውሱን ከባቢታት ዞባታት ደቡብን ሰሜናዊ ቀይሕ ባሕርን ሰረአየ ወራራን በጣ ብልዑል ውህደት ሞያውያን ሕርሻ መምሕደራት ህዝብን አባላት ሓይልታት ምክልኻልን ኣብ ሓፂር እዋን ኣብ ትሕቲ ቁጥጥር ከም ዝኣተወ ሚኒስትር ሕርሻ ኣብ ዘውፅኦ ወርሓዊት መጽሔት ገሊጹ ብዛዕባ እዚ ንዝተዳለወ ፀብጻብ ኣሎ ሳምሶም ሃይለ ከቕርቦ እዩ እቲ ካብ 13 ክሳብ 16 ሕዳር ኣብ ዞባ ደቡብ ንኡስ ዞባታት ጸሮና ሰገነይቲ ማይ ዓይንን ሰንዓፈን ዝተራእየ ዕስለን በጣ ናይ ኣግራብ ካብ 19 ክሳብ 22 ሕዳር ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባታት ጊንዳዕ ባፅዑን ፎሮን ዝተራእየ ድማ ናይ ምድረበዳ ምዃኑ ዘነጸረት ሚኒስትሪ ተገይሩ ዝጸንሐ እኹል ቅድመ ምድላዋት ተራእይ ምስ ዝተባህለ ዝተጎሳጎሰ ዓቕምታት ከምኡውን ኣብቲ መስርሕ ዝነበረ ልዑል ተወፋይነት ኣብ ውሽጢ ሒደት መዓልታት ንምጥፍኡ ዓበ ኣስተዋጽኦ ከም ዝገበረ ኣረጋጊጾም بمسرت حبريتا بتي بموهاد منستر حرشا بدقف ماشينري استسلاسل مدهانيت ناي مطفو زمته شحن 500 هكتار كابتي حدغنيا بالع كم زنصهن مهرت 5 دحانن كفلت تخايل اللوم حجون انت خونه سغات كاب ايثيوبيا ساغم حدش وراران بطا ملو بملو كم زي تقنططه زحبره احادو مقدصار ساغم تبالعات نايت منستري نتتخلو قصال كوللاتات بمكياد عتب مكتتال يغبرلو كم زلو انصيروم حرسات نايت انبطا اسرائيل كبابيታት بوغونم ስለተስተወስደ ቁልጥፍን አድማዕ ስጉምቲ ምህርቶም ካብቲ አንጸላሊ ወዝነበረ ከቢድ ሓደጋ ከም ዝደሓነ ብምጥቃስ ንስተኻየደ አድማዕ ወፍርን ኣብ ውስጥ ተሳተፉ አካላትን መጉይሶም ኤርትራ ካብተን ንምጽፋይ አንበጣ ሙቻት ዝበሃለ ሃገራት ክትከውን ከላ ገማግም ቀይሕ ባሕሪ ክረምታዊ ናይ ምጽፋይ ባይታ ገለ ክፋላት ምዕራባዊ መታሕት ድማ ኣብ ወቕቲ ሓጋይ አንበጣ ዝጸፍየሉ ከባቢታት ምዃኑ ዝፍለጥ እዮም من محدر زبا سمينا وقع بحري محدرة عقمي أولاتو أب محدرة حبريتان نوين كمون سندا كبن مبال ناكل تسمون سلطنا أب باصع وديبو أت نميتن أسران صراحتنياتا تساتفو سلطنا سرعة سندا محدرة مع كان حبريتا مسرتوان حقاقات محدرة سب النبرتن كمون تمرتي كمبيوتر تقلل يونيرو بتشعة تحساس أب سخايدة مزازة مسن سرعة حادثيسو كاب سلطنتي أب من محدرات نوسان زباتا زنطفو مخانم زحبرة حلافي من محدرين فاينانسن أتو أمينة كتما اتسلطنا صعغن حصير نكون تنبرة عتوب تعري أسلطنتن تقداسنا سلطنتن عود كم زنبرة قليتو أما حداري زوبا سميناوي قيب بحري برغادير جنرال تخللو سدما السلطنة أكار نايتي سلطون زتمال أن أقلوت نمهاب زكايد زلو تعري كم زغنا متكاس سلطنتين زغسمو تمرتي بولكا تعري كدرعوا زاغيرو إيريناس تو كسلتهم سلطنت بوغنوم السلطنة نتي بتموكرو زعمو وزنبرو سرح بسنفلت أتو أقباب نمدرعو زحقز مخانو متكاس أب مسعي بسفحن زعمو غان ككايد صنو أمنت كم زلوهم أبريهم أما حداري دوبا غير بحري مس جففت عصا بزعبا محيال نتفاتهم زملكات زتا كايدو نترك واستغلت له وكيل إيرنا أحمد داني محمد زل أخو تصبصبالو ليدي أتخلى مريم كتقربايا أما حدار زوبا دوبا وقع بحري أمباسادور محمد سعيد مانتاي أبطيعو عدن بيلولن مزركبا محبرات ترادو جففت عصا أبزكايدو ركب نتفاتن محيال نزقبر متببعاتن مدققافن بقبو خط كمالو تصويعهم أبز حالف عمتات تسقطات بحر بقبو أبربح حاجرن حزب النخو علبة حادة أب مكفاف عصا توافرو زيغاتات عود سرح كسلاسلو دما بتخالق زحجزو سلطاناتاتن واتاو حاجزاتن كم تجبر زحبره أمباسادور محمد سعيد مسسان محبرات ترادو جففت عصا نايزوت كم زخونه أبريهم
ናይ ልቃሕ መደባት ሓደ ካብቲ ንጥፈታት ምግፋፍ ዓሳ ንምሕያል ዝተጀመረ መደባት ምዃኑ ድሕሪ ምግላጽ ድማ እቲ ልቃሕ ዘዋሪ ስለ ዝኾነ ልቃሖም ኣብ እዋኑ ኣብ ምምላስ ዕቱባት ክኾኑ ኣዘኻኺሩ ኣምባሳደር መሐመድ ስዒድ ማንታይ ኣብ መወዳእታ ጽላት ሃብቲ ባሕሪ ብግቡእ ንምምዝማዝ ዓበይቲ ፕሮጀክትታት ተወጢኖም ከም ዘለዉ ብምብራኽ ኣብ ገማግም ባሕሪ ንዝካየድ ምእካብ ንቁጽ ዓሳ ንምድንፋዕ መጽለልን መኸዘንን ዘጠቓልል ህንጻታት ንምስራሕ መደብ ከም ዘሎ ሓቢሮም ኣብ ጨንፈር ሚኒስትሪ ሃብቲ ባሕሪ ሓላፊ ኣሃዱ ልቃሕን ተራድኦን መንእሰይ ኢብራሂም ሳልሕ ብወገኑ ኣብቲ ዞባ 17 ማሕበራት ተራድኦ ገፈፍቲ ዓበይቲ ዓሳ ኣብ ምግፋፍ ወዚፍ ዝተባሃለ ንኣሽቱ ዓሳ ዝነጥፉ 15 ማሕበራት ከምኡውን 2 ማሕበራት ኣጋር ገፈፍቲ ዓሳ ከም ዘለዋ ብምጥቃስ ንጥፈታትን ንምሕያል ዝግበር ሓገዛት ቀጻሊ ስለ ዝኾነ ኣባላትን እቶታውነቶም ንምዕባይ ብትግሃት ክሰርሑ ተላብዮም ተሳተፍቲ ብወገኖም ኣብ ንጥፈታቶም ዓበ ኣበርክቶ ዝነበረን ኣብ ጢዖ ዕድን በርዓሶለን ዝተደኮና ትካላት መፍረ በረድ ተጸጊነን ዳግማይ ኣገልግሎት ዝህባሉ መዳይ ክፍጠር ጸዊዖም ኣብ ንዑስ ዞባ ማይ ዓይነት ተሳታፍነት ኣብ መደብ ትምህርትን ዓበይቲ ክብክብል ዝካየድ ጻዕርታት ንምድንፋዕ ኣብ ዓመት ትምህርቲ 2018-19 ዝተኻየደ ንጥፈታት ንምግምጋም ብ6 ታሕሳስ ኣብ ዝተኻየደ ኣኼባ ተዘትዩ ሓላፊ መደብ ትምህርትን ዓበይቲ ኣብቲ ንዑስ ዞባ ኣቶ ሳልሕ ሙሳ ኣብ ዘቕረቦ ጸብጻብ ኣብዚ ዓመት እዚ ኣብ 18 ነቁጣታት ካብ ዝተመዝገቡ 99 ሚእታዊት ትምህርቶም ብግቡእ ከም እተኸታተሉ ሓቢሩ ብሰንኪ ምቁራጽ ተምሃሮ 2 ነቁጣታት ግቡእ ንጥፈታትን ከሰላስላ ከም ዘይከኣላ ዝጠቐሰ ኣቶ ሳልሕ ሰበሳግማዊ መናብሮ ከምኡን ዘይዕቱ ምክታልን ትሑት ርድኢትን ካብቶም ቀንዲ ምኽንያታት መንባሮም ኣረድዩ ኣካይዲ ስራሕ ንዑስ ዞባ ማይ ዓይኒ ኣቶ ተኽለ መሓሪ ብግድዩ ኣብቲ ንዑስ ዞባ መደባት ትምህርቲ ንዓበይቲ ዝግባእ ውፅኢት ምእንቲ ክርከቦ ዝምልከቶም ኣካላት ብሓፈሻ ኣማሕደርቲ ከባቢ ድማ ብፍላይ ዘይተምሃሩ ዜጋታት ኣለልዮም ከቕርቡ ኣተሓሳሲቡ መደብ ትምህርቲ ንዓበይቲ ኣብ ንዑስ ዞባ ማይ ዓይኒ ኣብ ዝመጽእ ዓመት 5 ሓደስቲ ነቁጣታት ብምውሳኽ ብሓፈሻ ኣብ 23 ነቁጣታት ክቕጽል ምዃኑ ዝረኸብናዮ ሓበሬታ ይነጽር ኣብ ንዑስ ዞባ ባረንቱ ንሰለስተ ወርሕ ብሞያ ስልጠኑ 173 መንእስያት ብ8 ታሕሳስ ተመሪቖም እቲ ሞያዊ ስልጠና ቴክኖሎጂ ኮምፒተር ስነ ጽባቐ ጸጉሪ ርእስን ካልእን ዘጠቓለለ ነይሩ ብዘይካዚ ካብ 13 ንኡሳን ዞባታት ጋሽ ባርካ ዝተዋፅአ 18 ደቂ ኣንስትዮ ኣብ ምሕደራን መሪሕነትን ዘተኮረ ናይ 3 መዓልታት ስልጠና ከም እተዋህበ ወኪል ረና ሓቢሩ ዕላማ ናይ ስልጠናታት ዓቕምታት መንእስያት ብምዕባል ስራሕ ናይ ምፍጣር ዕድላት ብምስፋሕ ባህሊ ዓያነት ንምኽስኳስ ምዃኑ ኣብ ጨንፈር ሃመተ ዞባ ጋሽ ባርካ ሓላፊ ውደባን ፖለቲካን ኣቶ ማሪቆስ ግርማጽዮን ገሊጹ ስዕቡ ዝቐርብ ዜናታት ወጻኢ ንምክትታልኩም ብኽብሪ ደጊመ ይዕድም ትማሊ 10 ታሕሳስ ኣብ መንጎ ሓይልታት ጸጥታ ሶማልን ሽበራዊ ጉጅለ አልሸባብን ጽዑቕ ምልውዋጥ ተውሲ ከም ዝተኻየደ ማዕከና ዜና የቃልሓለዋ እቲ ኣብ ከተማ ሞቃዲሾ ዝተኻየደ ንሰዓታት ዝቐጸለን ምልውዋጥ ተውሲ ዕጡቓት አልሸባብ ኣብታ ከተማ ኣብ ልዕሊ ዝርከብ ሆቴል ድሕሪ ዝፈጸሞ መጥቃዕቲ ተኸሲቱ በቲ ፍጻሜ 5 ኣባላት ግብረ ሽበራዊ አልሸባብ ዝርከቦም ብውሕዱ 8 ሰባት ከም ዝተቐትሉን ዛጊት ቁጽሮም ዘይተነጸረ ከም ዝቆስሉን ተፈሊጡ እዚ ከምዚ ኢሉ እንከሎ ኣብቲ ኣጋጣሚ ሓይልታት ጸጥታን ፖሊስን ከተማ ሞቃዲሾ ብዘካየድዎ ስርሒት ኣብ ሆቴል ተኸዲኖም ዝነበሩ ብውሕዱ 20 ሰባት ከም ዝድሓኑ ተፈሊጡ ድሕሪ መጥቃዕትን ምልውዋጥ ተውስን ሓይልታት ጸጥታ ብብዝሒ ተዋፊሮም ከም ዘለው ናይ ቀረባ ተዓዘብቲ ይገልጹ አልሸባብ ቀንዲ ጸጥታዊ ስጋት ሶማል ብሓፈሻ ከተማ ሞቃዲሾ ድማ ብፍላይ ኮይኑ ከም ዘሎ እዩ ዝግለጽ ሩስያ ኣብ ሳልስተ እዚ ኣብ ልዕሊ ዕላማታት ሶርያ መጥቃዕቲ ከካይድ ንዝወጠና ዝገለጸተን ነፈርቲ ውግእ እስራኤል ኣኳሊማ ከም ዝመለሰተን ሓቢራ እተን ነፈርቲ ኣብ ምዕራባዊ ሶርያ ኣብ ልዕሊ ዝርከብ መደበር ሓይሊ ኣየር ከጥቅዓ ውጥን ከም ዝነበረን ዝገለጸት ሩስያ ሶኺ 35 ዝዓይነተን ነፈርቲ ውግእ ተጠቒማ ከም ዝዓገተተን ኣረድያ ይኹን እምበር እስራኤል ብዛዕባ እቲ ሩስያ ዝሃበቶም መግለጺ ዛጊት ዝኾነ ሓበሬታ ኣይሃበትን ዘላ እስራኤል ኣብ ልዕሊ ዕላማታት ሶርያ በተደጋጋሚ መጥቃዕቲ ኣየር ከም እትካይድ ብሰንኩ ድማ ሰብኣዊ ንዋታዊ ክሳርታት ከም ዝወርድ ይግለጽ ሓይሊ ኣየር ሶርያ ነቲ ካብ እስራኤል ዝብገስ መጥቃዕታት ንምዕጋት ብጸረ ሚሳኤል ከም ዝጥቀም ዝሓበሩ ጸብጻባት ኣብ ዝሓለፈ ዓመት F-16 ዝዓይነታ ነፋሪት ውግእ እስራኤል ወቂዑ ከም ዝወደቐ የረዱ ሩስያ ነቲ መጥቃዕቲ ንምምካት ዘኽእል S-300 ዝተሰመየ ጸረ ሚሳኤል ንሶርያ ከም ዝሃበ ዝፍለጥ ኮይኑ ዓቕሚ ምክልኻል ናይቲ ሃገር ኣብ ምሕያል እወታዊ ተራ ከም ዝህልዎ ይግለጽ ትማሊ 10 ታሕሳስ ኣብ ኒው ጀርዚ ሕቡራት መንግስታት ኣሜሪካ ብዝተፈጸመ መጥቃዕቲ ፎክስ ብረትን ንዕኡ ዝሰዓበ ምልውዋጥ ተውሲን ብውሕዱ 6 ሰባት ከም ዝተቐትሉ ይቃልሓሎ ክልተ ካብቶም ግዳያት ፈጸምቲ ናይቲ መጥቃዕቲ ምዃኖም ተሓቢሩሎ ጠንቅን ዕላማ ናይቲ መጥቃዕቲ ይጻረ ከም ዘሎ ዝጠቐሰ ፖሊስ ከተማ ኒው ጀርዚ
ብዘካይዶ ስርሕ ዛጊት ብርክት ዝበለ ዘይሕጋዊ ኣፅዋር ከም ዝሓዘ ኣፍሊጡ ኣሎ ብዘይካዚ ነቲ መጥቃዕቲ ዝፈጸሙ ዝተጠቕሙላ ማኪና ከም ተተሓዘት እዚ ድማ ነቶም ግብነኛታት ተሓበርቶምን ንምህዳን መንገዲ ክኸፍት ከም ዝኽእል ሓቢሩ ኣሎ ኣብ ዝተፈላለዩ ካብታት ኣሜሪካ ምውናን ውልቃዊ ብረት ዝመንቀልዩ መጥቃዕታት እናሓየለ ይመጽእ ከም ዘሎ ብሰንኩ ድማ ህይወት ብዙሓት ሰባት ከም ዝጠፍእ ጸብጻባት ይጠቕሱ ኣብ ሓውሲ ደሴት ኮርያ ወጥሪ ኣብ ዝደገሰሉ ዘሎ እዋን ፕሬዚደንት ደቡብ ኮርያ ሙን ጃኢን ዝመጽእ ሰሙን ኣብ ቻይና ባይ ስራሕ ምፍጻም መደብ ከም ዘሎ ይግለጽ ኣሎ ዓላማ ዑደት ፕሬዚደንት ሙን በቐንዱ ኣብቲ ዝመጽእ 24 ታሕሳስ ኣብ ቻይናዊት ከተማ ቺንግዱ ዝካየድ ስሉሳዊ ርክብ መራሕቲ ሃገራት ቻይና ጃፓንን ደቡብ ኮርያን ንምስታፍ ምዃኑ ተፈሊጡ ኣሎ እቶም መራሕቲ ኣብ ርክቦም ኣብቲ ዞባ ብዛዕባ ዝረአ ዘሎ ሓድሽ ፖለቲካውን ወተሃደራውን ምዕባለ ከምኡውን ኣብ ሓውሲ ደሴት ኮርያ ዘላቐ ሰላም ንምስፋን ኣብ መንጎ ሰለስቴን ሃገራት ዝህሉ ብዛዕባ ዘሎ ምትሕጋዝ ክዘራረቡ መደብ ኣሎ ብዘይካዚ እቶም መራሕቲ ኣብ መንጎ ሃገራቶም ተኸሲቱ ዘሎ ጸጥታውን ንግዳውን ወጥሪ ንምፍኳስ ክውሰዱ ብዛዕባ ዘሎም ስጉምታት ከመኽሩ ትፅቢት ኣሎ እዚ ከምዚ ኢሉ እንከሎ ፕሬዚደንት ሙን ኣብ ቻይና ኣብ ጸንሓሉ እዋን ምስ ፕሬዚደንት ሺጂፒንግን ቀዳማይ ሚኒስተር ሽንጆ ኣበን ብተናጸል ተረኺቡ ኣብ ሓውሲ ደሴት ኮርያ ብዛዕባ ተኸሲቱ ዘሎ ሓድሽ ምዕባለን ኣብ ምድንፋዕ ክልትያዊ ዝምድና ዘተኮረን ዘተ ከካይድ መደብ ኣለዎ ቻይና ጃፓንን ደቡብ ኮርያን ብደረጃ መራሕቲ ሃገራት ስሉሳዊ ርክብ ከካይዳ ምዃነን ዝግለጽ ዘሎ ሰሜን ኮርያን ኣሜሪካን ኣብ ሓድሽ ናይ ቃላት ኩናት ተሸሚመን ኣብ ዘለዋሉ እዋን እዩ ሰሜን ኮርያ ኣብዚ ቅንያት እዚ ድሕሪ ዘካየደቶ ኣዝዩ ኣገዳሲ ምዃኑ ዝገለጸቶ ፈተና ኣፅዋር ኣብቲ ዞባ ሓድሽ ወጥሪ ይምዕብል ከም ዘሎ ተንተንቲ ፖለቲካ ናይቲ ከባቢ የረድኡ ኣብ ሪፐብሊክ ቼክ ትማል 10 ታሕሳስ ሓደ ዕጡ ኣብ ውሽጢ ሆስፒታል ብዝፈጸሞ መጥቃዕቲ ፎኪስ ብረት ብውሕዱ 6 ሰባት ከም ዝተቐትሉን ክልተ ካልኦት ከም ዝቆሰሉን ተሓቢሩ እቲ ወዲ 42 ዓመት ዕጡ ድሕርቲ ኣብ ክፍሊ መጸበዪ ሕሙማት ዝፈጸመ መጥቃዕቲ ነፍሱ ከጥፍእ እኳ እንተፈተነ ከቢድ ማሰት ወሪድዎ ኣብ ሆስፒታል ተዓቂቡ ከም ዘሎ ፖሊስ ናይቲ ሃገር ኣፍሊጡ እቲ ዕጡቕ ነቲ መጥቃዕቲ ንምንታይ ዕላማ ከም ዝፈጸሞ ዛጊት ንጹር ከም ዘይኮነ እቲ ፖሊስ ዝተዋሃበ ሓበሬታ ነጽር ኣብ ሪፐብሊክ ቼክ ኣብ 2015 ኣብ ሓደ ቤት ምግቢ ዝተፈጸመን ህይወት 9 ሰባት ዘጥፈን መጥቃዕቲ ኣብ ታሪክ ናይቲ ሃገር ዝለዓለ ሰብኣዊ ክሳራ ዘውረደ ደይመ ደኢልካ ዝተፈጸመ መጥቃዕቲ ተባሂሉ ተመዝጊቡሎ ኣብ ኣውስትራልያ ተኸሲቱ ዘሎ ባርዕ መሮር ዝጠንቁ ብካል ኣየር ከተማ ሲድኒ ትማል 10 ታሕሳስ ክብረ ወሰን ናብ ዝሓዘ መጠን ከም ዝዓረገ ተሓቢሩ መጠን ብካል ኣየር ንጥዕና ወዲ ሰብ ሓደገኛ ናብ ዝኾነ ደረጃ ብምዕራጉ ምስ ናይ ምስትንፋስ ጸገማት ብዝተኣሰር ናብ ሆስፒታል ናይ ዘምርሑ ነበርቲ ቁጥሪ ብልዕሊ 25 ሚእታዊ ትክብ ከም ዝበለ ተገሊጹ ብሰንኩ ድማ ሓያሎ ኣብያተ ትምህርትን ህዝባዊ ፓርክታትን ተዓጺው ውዒሉ እቲ ካብ ከተማ ሲድኒ ናይ ኣስታት ሓደ ሰዓት ብመኪና ጉዕዞ ኣብ ዝርከብ ከባቢ በጽሑ ዘሎ ባርዕ መሮር ዘውርዶ ኣከባቢውን ንዋታውን ዕንወት ዛይዱ ከም ዘሎ ዝግለጽ ኣብ ክፍለ ሃገር ኒው ሳውዝ ዌልስ ጥራይ ብውሕዱ 100 ሓደጋታት ባርዕ መሮር ተኸሲቱ ምህላው ዝጠቐሱ ጠብጻባት ኣብ ትሕቲ ቁፅር ንምውዓሉ ዝካየድ ዘሎ ጻዕሪ ገና ከም ዘይሰመረ የረድኡ በቲ ንኻልኣይ ወርሑ ቀጺሉ ዝርከብ ባርዕ መሮር ብውሕዱ 6 ሰባት ከም ዝሞቱን ልዕሊ 700 ኣባይቲ ካልእ ኣገዳሲ ትሕቲ ቅርጽን ከም ዝተሃሙኸ ጸብጻባት ይሕብሩ ዝኸበርኩም ተዓዘብቲ ዜና ኣብዚ ፍጸም ብሩኽ ናይ ስራሕ መዓልቲ